ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩልኩም እዩ አና አሁን ሰላሐዲን ካብሲ አርጂ ኢንተርናሽናል ቸርች ስቶክሆልም ስዊድን እዚ ናይ መዓልቲ ቃል ድብል ፕሮግራምና ንዝበለጸ መዓልቲ ዝበለጸ ቃል እንካፈለሉ ናይ ህይወት ቃል እንቀስመሉ ንመዓልትና ንጸብቀሉ ቃል እዩ ንጎ ሰዓት 5 ይዝወርድ ከይምልጠኩም ኣብቲ ቻነልና ሰብስክራይብ ግበሩ ታናይ ደወል ምልክት ጽቀጡ ንጎ ናባኹም ክመጽዩ ኢየሱስ ጎይታይ ሎሚ ነዚ መዓልቲ እንካፈሎ ቃል ከምዚ ዝብል እዩ ንኻልኦት እንዳሰበኽና ንርእስና ዱርቢያት ከይንኸውን ንጠንቀቕ ይካልዩ ንኻልኦት እንዳማሃርካ ንርእስኻ ዘይተማሃራይ ክትከውን ይካልዩ ንኻልኦት እንዳሰበኽካ ንርእስኻ ዘይተሰባኽ ክትከውን ይካልዩ ንኻልኦት እንዳማዓድና ንርእስና ዘይማዓዱ ክንከውን ይካልዩ ንኻልኦት መገዲ ድሓበርና ንርእስና ነት መገዲ ዘይንኸዶ ክንከውን ስለዚ ንኻልኦት እንዳሰበኽካ ንርእስኻ ድርቢ ካብ ምዃን ዝኸፍእ ነገር የለን እሞ ንኻልኦት እንዳሰበኽና ንርእስና ግን ድርቢያት ከይንኸውን ንጠንቀቕ መጽሓፍ ቅዱስ ቀዳማይ ቆሮንቶስ ምዕራፍ 9 ካብ ጥቕሲ 24 ኣብቲ ስፍራ ቅድድም ዝቀዳዶሙኸ ኩላቶም ከም ዝጎዩ ነታ ዓስባ ዓወት ግና ሓደ ከም ዝወስዳዶ ኣይትፈልጡን ኢኹም ንስኻትኩም ምእንቲ ክትረኽብዋ ከም ጉየዩ ከም ዝዕወት ሰባብ ህይወትኩም ጉየዩ እቲ ዝቃለስ ዘበለ ብኩሉ ነገር መጢኑ ነፍሱ ይገትእ እዩ እዚኣቶም ነታ ሓላፊ ኣኽሊል ምእንቲ ክቕበሉ እዮም ንሕና ግን ነቲ ዘይሓልፍ እቲ ዝቃለስ እቲ ዝጎይ እቲ ኣብ ናይ ጉያን ቅልስን ስፍራ ዘሎ ሰብ ካብቲ ሓደ ንኽዕወት ኣብ ህይወቱ ዝገብሮ بكل ነገር መጢኑ ንርእሱ ክገትእ ይግባእ እዩ ስለዚ ኢሉ ኣነ እጎይ ኣለኹ ግናኸ ከምቲ ንዘይፍሉጥ ዝጎይ ኣይኮንኩን እምክት ኣለኹ ከምቲ ንፋስ ዝወቅዕ ግና ኣይኮንኩን ንኻልኦት እንዳሰበኽኩ ንርእሰይ ድርቡይ ምእንቲ ከይከውን ንስጋይ ኣሰቂዮ ኣግዝኦን ኣለኹ በጣዕሚ ይዝገርም ሐዋርያ ጳውሎስ ዘገርም ናይ ዓወት ምኽሪ ይሂቡና ዝጎይ ዝቀዳደም ንዓወት ከም ትጎዩ ሰባት ጉየይ ኢሉ ክትጎዩ ከለኹም ኣብ ህይወት ክትጎዩ ከለኹም ኣብ ህይወት ክትቃለሱ ከለኹም ክትዕወቱ ትደሊ ተኾንኩም ብዝከኣለኩም ኩሉ ነገር መጢንኩም ንርእስኩም ክትጎትኡለኩም ኢሉ ምኽንያቱ ርእስኩም ብዝመርሐኩም ብዝውረኩም እንተደኣ ትኾዱ ኾንኩም ነቲ ተኣምኑሉ ነገር ነቲ ትምህርዎ ነገር ርእስኩም ንዕኡ ከተግዝኡ ንስጋኹም ደይተግዝኡን ደይተሰቂዩን እንተደኣ ኾንኩም መሃርቲ ዘይተመሃርቲ መዓቲ ዘይተመዓቲ ኣርኣይቲ ዘይረኣይቲ ክትኮኑ ትኽእሉ ኢኹም ይዝብለና ዘሎ ስለዚ እዛ ሐዋርያ ካፍቲ ሓደ ኣብ ህይወቱ ዘሎ ቻሌንጅ ክገልጾ ከሎ ንስጉኡ ነትሱ ዝምህሮ ንኸግዝእ የሰቅም እምባሪ ነጊሩ እንተደኣ የሰቅየ ነይሩ ኮይኑ ብኻልእ ኣዘራርባ ስጉኡ ዝደልዮም ነገራት ነይሮም ማለት እዩ ነገር ግን እናበለ ንስጉኡ ዝጎስም ዝነበረ ሰብኣይ ነይሩ ኣሕዋት እንተደኣ ንምህር ኮይና መጽሓፍ ቅዱስ ንኽንምህረሉ ንኽሰብከሉ ኣይተዋሃበናን መጽሓፍ ቅዱስ ንኽንገብሮ ይተዋሂቡና መጽሓፍ ቅዱስ ሰማዕቲ ቃል እንዳኾንኩም ንርእስኩም ኣይተጠብሩ ይዝብል ክንደይ ዓመታት ሰቢኽናዩ ነገር ግን ደይ ተሰበኽቲ ሰባት እንድሕር ኮይና እስከኒ ህይወትና ቸክ ንግበሮ ብፍላይ ሎሚ ተገልግሉ ሰባት ሰምዑን እንተደኣ ኣለኹም ኮንኩም ንዓኹም መልእኽቲ ሕልፈልኩም ኣለኹ እትምህርዎ እንዳማሃርኩም ዘመን ከይከደኩም እንዳማሃርኩም ከይተማሃርኩም ጊዜ ከይዓርበኩም እንዳሰበኽኩም ከይተሰበኽኩም ጊዜ ከይሓልፈኩም ተጠንቀቁ ደውልና ሓንሳብ እንሰብኮ ንሰበኮ እንምህሮ ሓንሳብ ደውልና ንመሃሮ እቲ ንምዕዶ ሓንሳብ ደውልና ንመዓደሉ ክሳዕ ክንደይኹም ክሳዕ ክንደይ ኢና እቲ ንኻልኦት ንምህሮ ርእስና ኣብቲ ትምህርቲ ንረኽባ ክሳዕ ክንደይ ኢና እቲ ንኻልኦት ንምዕዶ ርእስና ኣብቲ ማዕዳ ንረኽባ ኣሕዋት ኣይትታደሉ እንሰብ ንብዘላ ዓለም ረቢሑ ንነብሱን ተጥፍአ እንታይ ጠቕሞ ይዝብል ቃል ኣምላኽ ንብዙሓት ሰባት ጠቒምኩም ንነብስኹም ተጥፊእኩማ ንነብስኹም ተዘይጠቒምኩማ ንነብስና እንተዘይጠቒምናያ እንታይ ዓብስ ኣሕዋት እቲ ንምህሮ ንኻልኦት በኣና ጌርና ነሕልፎ እቲ ንምዕዶ ንኻልኦት በኣና ጌርና ነሕልፎ እቲ ንዛረቦ ንኻልኦት በኣና ጌርና ነሕልፎ ክንደይ ክመኽሩ ደስ ዝብሎም ነገር ግን ዘይምከሩለው እዮም ክንደይ ክምዕዱ ደስ ዝብሎም ነገር ግን ዘይመዓዱለው እዮም እስከሎም ንትምህርትኩም ኣብ ርእስኩም ቸግበርዎ እስከሎም ንማዕዳኺ ኣብ ርእስኺ ቸግበርዮ እስከሎም ቃላትኪ ኣብ ርእስኺ ፈትሽዮ እንተደኣ ቃላትኪ ኣብ ርእስኺ ኣካር ረቢሱ ኮይኑ ትኽክል ሰቢኺ እንተደኣ ትምህርትኻ ህይወትካ ኮይኑ ትኽክል መሃሪኻ እንተደኣ ስብከትካ ህይወትካ ኮይኑ ትኽክል ሰባኺ ኢኻ ስለ መንፈስ ቅዱስ ምሂርካ ድሕሪ ማዕጾ ንመንፈስ
መንፈስ ትፈልጦ ዲኻ ይትሕቶ ስለ ጸሎት ምሂርካ ድሕሪ ማዕጾ ትንብርከኽ ዲኻ ይትሕቶ ስለ ፍቕሪ ምሂረ ድሕሪ ማዕጾ ይፍቅር ደ ይትሕቶ ስለዚ ንኻልኦት እንዳማሃርኩ ንርእሰይ ድርቢ ከይከውን ኩሉ ግዜ ነቲ ዝምህሮ ኣብ ርእሰይ ክሪኦ ንስጋይ ከግዝእ ከሰቂ ናይ እግዚኣብሔር ሓሳብን ፍቓድን እዩ ኩሉ ግዜ ንርእስና ቸክ ንግበራ እቲ ደው ኢሉ ዘሎ ወዲቑ ኸይከውን ይጠንቀቕ ዝብል እቲ ደው ኢሉ ዝመስሎ ወዲቑ ኸይከውን ይጠንቀቕ ዝብል ስለዚ ክንደይ ዘመናት ርኢና ኢና ክንደይ ሰበኽቲ ርኢና ኢና ግን ውሑዳት ነበርቲ ውሑዳት ገበርቲ ኸዓ ተዓዚብና ኢና ስለዚ ኣሕዋተይ ንርእስና ካፍቶም ውሑዳት ገበርቲ ኮይና ክትርከብ ንርዓያን ንምሃራን ንምዓዳን ነስተኻኽላን ኢየሱስ ንዘለዓለም ጎይታ እዩ ሃሌሉያ ስለዚ ከምዚ ኢልና ንዓውጅ በኢየሱስ ስም أنا جبار قالوا كاب قال أملاخ سلا زت أب قال أملاخ سلا زت ملالسكو نقال أملاخ كأب هيوتي سلا زجبرو هيوتي بقالو زت قرصت إياه سجمتي كله كم قالوا زبلني أنا خمي إزخيد قالوا زئززني أنا نوعي إزنبر قالوا زبلني أنا بيزركب آمين تأزازاتون قليلوا حواريات نمنتاي تتبعها كاب قالوا سلستولدنا نقالوا خنسمعون كنسمكون ديكونس نخنقبرو قليلين عنا مخنياتو زتولدنا له زرقنا قالوا سلزخونا أحواتي كاب سبخت مخان تسبخت مخان يبلت آمين لومي نقويتانا يسوس كريستوس وسينكم ديتا أبولكم بزا معالت زيا يسوس يدليكم يو نعوز أمنا نايزل عالم هوت يركبي مو نايزل عالم هوت يدليكم يو صباح يتبولو صباحناتكم ما يكون الحج وسينكم نقويتا تقبلوهم توم بحق قويتا تدلي هوتكم إذا صلوت زيا مسايت سليو إجابي ربو سلود خا يسوس كريستوس يمسكنك الله يأمن الله يسوس كريستوس سلحاتياتي كم دتسقله عدا حاتياتي فتيمو خمس خفولو سلي كم زموته بسالسيت معلتي أملاح كم موتات كم زتسو يأمن الله بإيسوس كريستوس بمؤمني كابزا ساعات حدش فترة ولود أملاح كوين الله منفس قدوس بشيم يسوس بأمنت يقبلك الله آمين زيادة صلوكم نكو حوسكم بزب تحت زلو تليفوننا فيسبوكنا أديركم تحافوا لنا يكون قوي هم استقبلكم نقولنا مساكم كن حوس كنصلي لكم تمرت تدليكم كأخن بكم مثلا شالوم